ምቕንዑ ኣገመ። ሰብ ቀደመ፣ ኣንቱም ሰብ ቀደመ፣ ቁሊሕ ከይትብልዎ እንዳቐነነ፣ ያዕ ከይትብልዎ እንዳሃለለ፣ ዓገብ ከይትብልዎ እንዳሃደደ፣ ሕጂ ነፊጹ እናሃለ፣ ምምላሱ ጸገመ፣ ምቕንዑ ኣገመ፣ በየናይ ሕጊ ይገዘተ? ናበየናይ ንጉስ ይጥራዐ? ዘውድን በትርን ባዕሉ ምስ ጨበጠ፣ ቆልዓ ሰበይቲ ተዋረደ፣ ሽማግለ ዓዲ ወዓለ። ሰብ ቀደመ፣ ኣንቱም ሰብ ቀደመ፣ ሕጂ እንታይ ሓሸ? ተመን ከይገበለ፣ ነገር ከይሳዕረረ፣ እንተ ዘይተኣለየ፣ ከመይ ተጥምዮ ስጋ ንዝለመደ? ብኸመይ ይስምዖ ይስቆሮ፣ እዋን ምኽሪ ምስ ሓለፎ፣ እንድዒ ሰብ ቀደመ። ኣኾሊስካ ዶ ኣይትጉሳዕ ይበሃል እዩ? ሓዊ ነኺስካ ዶ ምጥፍኡ ይሰኣን እዩ? ምኸሩ ደኣ ሰብ ቀደመ፣ ከይንደግሞ ዝሓለፈ። ኣንቱም ሰብ ቀደመ፣ ሕዝሞ ስምዑ ዝበልናኩም፣ ምኽሪ ሃቡ ኢና ዝበልና። እምበር እቲ ጉያሲ ንመንእሰይ ሎሚ ግደፉሉ ከብጽሖ እዩ ምዕራፉ። ስምዑ ደኣ፣ ንጹር ኣይነበረን ድዩ እቲ ሕቶና? ማዕረ ከምዚ ዝሕምስ መጋባእያ፣ ንሕናስ መሰለና ሕሉፍ ጌጋ ትነግሩና፣ ኣብዚ ኩሉ ዓዘቕቲ ዘእተወና፣ እምበር ኣይመሰለናን ንድገሞ ትብሉና። ጌጋ ትማሊ ከቆማጥዕ ኣየሕዝነኩምን ኣሎ ዶ ሎሚ? ንመለስ ትብልዎ ናብቲ ናይ ዓሚ፣ ስጋ ሒዝካስ ያኢ ናብ ዝብኢ። ትብሉና ንተመነስትዮ ጸባ፣ ከመይ ከመይ እስከ ኣብርሁልና። ቁንቁናኹም ክርዳእ ኣቢና። ተመን ዶ ይሰትዩ ጸባ? ዓሳ ነባሪ ዶ ይፈቱ እንጀራ? ዝኸውን ደኣ ምኸሩ። እቲ ስቕ እውን እኮ ንሓንሳብ ክብሪ እዩ። ትማል ብዕሙትና ዝተዘምተ ንብረት፣ ሕጂ እንዳረኣና ዝተረፈ ክድገም። ኣይፋልኩም ሰብ ቀደመ፣ ሕልና ግበሩ፣ ሰብ ሕልና ኢና። እንተበልኩም ከኣ ዝሓይሽ ኣለና፣ ኣርእዩና ማይ ዘይጠዓመ ሜላ። ሕሰም ኣልዩ ዘምጽእ ራህዋ፣ ዓመጽ ኣፋንዩ ዘውሕስ ፍትሒ፣ ምጽውዋር ደሊቡ ዘስፍን ሕጊ። ስብሃት።